ጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ምህዞታት ወዲ ሰብን ብስጭቱን፣ ካብ ጽሑፋት ግርማይ ዮሃንስ ሳንዲያጎ። ኣብ ልዕሌና ዘሎ ሰማይ ኣዕዋፍን ሊላታትን ጥራይ እየን ዝነብራሉ ነይረን። ከምኡ ድማ ከም በዓል ጽምብላሊዕ፣ ከም በዓል ግዝዋ፣ ከም በዓል ንህቢ፣ ከም በዓል ዕኮት፣ ከም በዓል ጣንጡ፣ ከም በዓል ሃመማ ዝኣመሰሉ በረርቲ እውን ነይሮም። ደቂ ሰብ ክበሩ ዘይምኽኣሎም ብርቱዕ ብስጭት ነይርዎም። ካብ ክቱር ብስጭት ኣብቲ ግዜ እቲ መስተን ሽጋራን ለሚዶም። እዚ ዕደ ሃመማን እዚ ሓጓብ ጣንጡን እኳ እናነፈሩሲ፣ ኣነ ሰብ ዝኣክል ፍጡር ምንፋር ስኢነ ይብሉ ነይሮም። ኣብ ልዕሊ ሃመማን ጣንጡን ንዕቀትን ትዕቢትን ኣርእዮም። በቲ ኣምላኽ ዝፈጠሮም ኣመስጊኖም ክነብሩ ኣይከኣሉን። ንኣምላኽ ብእንግድዖም መንፈርፈር ከብቁለሎም ተማሕጺኖም። ድሕሪ ነዊሕ ሃንቀውታ፣ ኦሊቨር ራይትን ዊልበር ራይትን ዝበሃሉ ክልተ ኣሕዋት ብሓጻውን ገይሮም ነፋሪት ምሂዞም። ብስራሕ ናይ ራይት ብራዘርስ ወዲ ሰብ ተሓጒሱ፣ ብስጭቱ ገዲፍዎ። መስተን ሽጋራን ከኣ ብኡ ንብኡ ቋሪጽዎ። ነፈርቲ ካብ ሃገር ገያሾ እናበጻጽሓ ንምልእቲ ዓለም ኣራኺበንኣ። ሽዑ ኣብ ዝኾነ ጋዜጣ፣ መጽሔት፣ ቴሌቪዥን፣ ሬድዮ፣ ቴሌፎን፣ ቴሌግራፍ፣ ዓለም ቁሸት ኮይና፣ ዓለም ቁሸት ኮይና ተባሂሉ። ምኽንያቱ ኣሜሪካ ተመሲሕካ ዓዲ ተከረዝያን ክትድረረሉ ትኽእል ግዜ መጺኡ። ሎሚ ኸኣ ድሕሪ ሰፕተምበር 11 ኣብ ነፈርቲ ክትድይብ ከም ፓይሎት ዘይኮነ ከም ገያሻይ ጽዑቕ ጽዑቕ ፍተሻ ኣሎ። ሳንጣኻ፣ ጃኬትካ ብኮምፒውተር ይፍተሽ። ነብስኻ ኸኣ ብሓንቲ ከፋት ልዳት ማዕጾ ትመስል ነገር ትሓልፍ። ጢጥ እንተ ኢላ ተመለስ ይብሉኻ። ተመሊስካ ኣብ ጁባኻ ዘሎ ሓጺን ዘብኡ ነገር ኣውጺእካ ኣብታ መቐረብ ባኒ ትመስል ሸሓኒ ተቐምጦ። መስደድ ጽፍሪ፣ ሽሩፍ ሓጻውን ሰልዲ፣ መፍትሕ፣ ሰዓት ናይ ኢድ፣ ቁልፊ ወዘተ። ነዚ ኩሉ ምስ ኣውጻእካ መሊሳ ጢጥ እንተ ኢላ ጫማኻ ተውጽኦ። መሊሳ ጢጥ እንተ ኢላ ስረኻ ተውጽኦ። ቅድሚ ገለ ዓመታት ንኤውሮጳ ገይሸ ከለኹ ጸገም ረኺበ ነይረ። ኣብ ሓደ ኤርፖርት ዋላ ክዳውንተይ ኣውጽኤ ጢጥ ስለ ዝበለት እቲ ፖሊስ ሓቲቱኒ። ኣብ ነብስኻ እንታይ ሓጺን ኣለካ ኢሉኒ። ብደርገፍገፍ እንግሊዝኛ መሊሰሉ። ኣብ ውግእ ናይ ባብሾ ዝተሃረምክዎ እስኩጀብን ቅድዓን ኣለኒ ምስ በልክዎ፣ እንደገና "Where is ባብሾ?" ይብለኒ። ኣነ ኸኣ ብሕጽር ዝበለ "Near ፎሮ" ኢለዮ። ጥቓ ፎሮ ማለተየ። እንደገና "Where is ፎሮ?" ይብለኒ። "Near ዊዓ" ኢለዮ ቅልጥፍ ኢለ። መሊሱ "Where is ዊዓ?" ምስ በለኒ "In the book" ኢለዮ ብናይ ዝሓረቐ ገያሻይ እንግሊዝኛ። ኣብ ካርታ ድለያ ማለት እዩ። ሓሪቐን ተጨኒቐን ስለ ዝነበርኩ እየ እምበር። "Hey, where is ዊዓ?" ምስ በለኒ "Near ኢጣልያ" እንተ ዝብሎ ምተገላገልኩ ነይረ። ዳሕራይ ግን ኣብቲ ሪጋ ዝነበሩ ቋንቋ ዝፈልጡ ኤርትራውያን ተጋዳላይ ከም ዝነበርኩን ካብ ፊልድ ማርሻል ዘይዓቢ ካብ ኮፕራል ዘይንእስ ማዕርግ ከም ዝነበረንን ምስ ገለጹሉ እቲ ፖሊስ ሰላምታ ገይሩለይ። ሽዑ ከምታ ስረኻ ዘውጻእካያ እስኩጃኻ ኸኣ ኣውጺእካያ ምጻእ ከይብለኒ ፈሪሐ ነይረ። እቶም ቀደም ዓለም ቁሸት ኮይና ዝብሉ ዝነበሩ ሎሚ ኣብ ኤርፖርትታት ተፍትሽ ምስ በዝሐ ዓለም ፖሊስ ስቴሽን ኮይና ይብሉ ኣለዉ። ይኹን እምበር ካብ ነፋሪት ምውዳቕ፣ ኣብ ነፋሪት ኮይንካ ምስ በላሶ ምግጫው ዝፈቱ ገያሻይ ስለ ዘየለ ነቲ ተፍትሽ ጽመሞ ኸውን እዩ። ኣብ ነፋሪት ምስ ደየብካ፣ ከምዚ መልክዐይ ንዓረብ ትመስል እንተኾይንካ፣ ኩሎም እዮም ዝጥምቱኻ። ንዓይ ክርእዩ ከለዉ፣ ኣፍጋኒስታን፣ ቢንላዲን፣ ቶራ ቦራ እዩ ዝዝከሮም። እታ ነፋሪት እናበረረት ክሸይን ኢለ ብድድ ምስ በልኩ፣ ኩሎም ኣቴንቶ ኮይኖም። ኣነ ኸኣ ከምቲ ኣብ ፊልም ዝረኣኽዎ ሃይጃከርስ ኣፍ ልበይ ነፊሐ ኩርዕ ኢለ እሳጉም። ነፋሪት ምሉእ ሰብ ሸቖጥቆጥ ከተብል ምኽኣላ ጽቡቕ እዩ። ፈለማ ክድይብ ከለኹ፣ ኣብ ፍተሻ ሸቖጥቆጥ ኢለ። ፎሮ ኣበይ ከም እትርከብ ክሳብ ዝጠፍኣኒ ኮይነ ከም ዝነበርኩ ግን ኣይረሳዕኩዎን። ራይት ብራዘርስ ነፋሪት ምስ መሃዙ፣ ወዲ ሰብ ተሓጒሱ፣ መስተን ሽጋራን ከኣ ኣቋሪጽዎ ኢለኩም ነይረ። እንተኾነ፣ እተን ገያሾ ጥራይ ዘመላልሳ ዝነበራ ነፈርቲ፣ ሓንቲ መዓልቲ ኣብ ካልኣይ ኲናት ዓለም ኣብ ሰማይ ኮይነን ንወዲ ሰብ ቦምባ ደርብየናሉ። ሰብ ሰንቢዱ፣ ባዕለይ መዘዝ ኣምጺኤ ኢሉ ብጓሂ ድቃስ ስኢኑ። እንደገና እቲ ሚስዩዝ ወይ ኣብዩዝ ናብ ክቱር ጭንቀት ምስ ኣእተዎ፣ ናብ መስተን ሽጋራን ተመሊሱ። ነቶም ነፋሪት ዝመሃዙ ራይት ብራዘር ድማ ጸሊእዎም። ካብኡ ንንየው ሮንግ ብራዘርስ ክብሎም ጀሚሩ። ክሳብ ሎም ድማ ዓቕሚ ዘለዎ ዊስኪን ማርቦሮን፣ እቲ ዓቕሚ ዘይብሉ ኸኣ ኤድያልን ስዋን ይሰቲ ኣሎ። ሚስዩዝ ኣብ ብዙሕ ምህዞታት እዩ ኣትዩ። ንኣብነት ጥርሙዝ ናይ ቢራ፣ ነቲ ኣብ ውሽጢ ዘሎ ማይ ዝመስል ነገር ክንሰትየሉ እዩ ተማሂዙ። ገለ ሰባት ግን ኣቢዩዝ ይገብርዎ። ኣብ እንዳ ባር ባእሲ ክለዓል ከሎ፣ በቲ መስተይ ተባሂሉ ዝመጸ ይደራበዩ። ሰብ በቲ በትሪ ስለ ዘየለ ስእነት ዘስዓቦ ከይከውን ሪሰርች ዘድሊ ይመስለኒ። ካብ ኩሉ ዝገደደ ሚስዩዝ ድማ ቁልፊ መዕጠቒ ስረ ተባሂሉ ተማሂዙ ክንሱ፣ ገሊኦም ኣንስቶም፣ ገሊኦም ከኣ ቆልዑት ይሃርሙሉ። ንምንታይ እንተበልካዮም ከኣ ሓደ ምህዞ ዳብል ፐርፐዝ እንተለዎ ኣይጽላእን እዩ ይብሉኻ። ቅድሚ ነፈርቲ ምምሃዘን ደቂ ሰብ ካብ ሃገር ናብ ሃገር ክገሹ ከለዉ ብመራኽብ እዮም ዝገሹ ነይሮም። እቶም ዝገሹ ከኣ መብዛሕትኦም ነጋዶ እዮም። እቶም ናይ ሽዑ ግዜ ነጋዶ ወርቂ፣ ስኒ ሓርማዝ፣ ዕጣን፣ ምሳር፣ ፋስ፣ ዕትሮ እዮም ዝነግዱ ነይሮም። ቅድሚ 300 ዓመታት ዝጠሓለ መራኽብ ሎሚ ረኺቦም ከውጽወን ከለዉ፣ እዚ ኣብ ላዕሊ ዝጠቐስክዎ ሒዘን ይጸንሓ። እዛ ናይ ሎሚ መራኽብ ኣብ ውሽጡ ሳልሳ፣ ዘይቲ፣ ሓያት፣ ናሽናል ሬድዮ፣ ናይ ማሌዥያ ቴሌቪዥን ዝሓዘ 50 ኮንቴነራት፣ ከምኡውን ኣብ ዝባን መርከብ ተጻዒነን ዘለዋ ፋቸ ዝበልዓ፣ ቦሎንዚና ዘብስላ፣ ካምቢዮ ዝሰኽተታ፣ ዲፈረንስያለ ዝመተራ መካይን ጽዒነን ኢኻ ትርኢ። ብሓጺሩ፣ መካይን ዘይኮነስ ብስጭት ጽዒነን ምባለን ይሓይሽ። ምኽንያቱ እቶም ዝገዝእወን 10 ግዜ ከዐርዩ ክበሳጨዉ ምዃኖም ፍሉጥ እዩ። ኣብ ዓለምና ናይ መጀመርታ መርከብ ብግዜ ማይ ኣይሂ እያ ተሰሪሓ። እግዚኣብሔር ኣምላኽ ንኖህ ኣዚዝዎ። መርከብ ሰሪሑ፣ ካብ ኩሉ ዓይነት ፍጥረታት ተባዕታይን ኣንስታይን ኣብታ መርከብ ክሰቕሎም ኣዚዝዎ። ኖህ ነታ መርከብ ኣብ ሓጺር ግዜ ሰሪሕዋ። ከምታ ዝተባህላ ድማ፣ ዋላ ጻጸ ከይተረፈ ተባዕታይን ኣንስታይን ፈልዩ ኣብታ መርከብ ምስ ኣደየቦም፣ ማይ ኣይሂ ዘኒቡ። ንነዊሕ መዓልታት ለይትን ቀትርን ማይ ሃሪሙ። ሻቡ እቲ ማይ ምስ ጸሓየ፣ መርከብ ናይ ኖህ ኣብ እምባ ኣራራት ኣንከር ደርብያ ደው ኢላ። እቶም እንስሳታትን ሰባትን ኩሎም ወሪዶም፣ ህይወት ከም ብሓድሽ ጀሚራ። ኖህ ብዓረበኛ ነቢላህ ኑሕ ይበሃል። ብግዜ በዓል ኣቦና ኖህ ከምዚ ናይ ሎሚ ነበረን። ሓደ ኣሜሪካዊ ተዋዛያይ፣ ሎሚ ሓደ ጻድቕ ከም ናይ ኖህ ትእዛዝ እንተ ዝወሃብ፣ ከምቲ ናይ ሽዑ ግዜ ኩሉ ክሰልጦ ዝከኣል ኣይኮነን። ምኽንያቱ ሎሚ ኣብ ዘበንና መርከብ ክሰርሕ እንተኾይኑ ፍቓድ ክሓትት እዩ። ፍቓድ ምውጻእ ገለ መዓልታት ክወስደሉ እዩ። ነታ መርከብ መስርሒ ዝኸውን ካብ ሓለዋ ገረብ ፍቓድ ከውጽእ እዩ። እዚ እውን ገለ ሰሙን ክወስደሉ እዩ። ኣብ መጨረሻ ካብ ኩሉ ዓይነት እንስሳታት ተባዕታይን ኣንስታይን ክእክብ እንተኾይኑ፣ ካብ ሓለዋ ኣራዊት መሮርን ዘቤትን ፍቓድ ክሓትት እዩ። መልሲ ክንበካ 2 ወርሒ ተጸበ ክብልዎ ክእሉ። ኣብ መንጎ መርከብ ከይተሰርሐት ኩልና ብማይ ኣይሂ ምጠፋእና። ስለዚ ከም ቀደም ዝተዋህበካ ዕማም ኣብታ ተድሊ ሰዓትን ዕለትን ክተእኽላ ተጸግመካ ኢሉ። ጆርጆ ካርሊን ይመስለኒ። ቢሮክራሲ ከም ኩሎም ኣሕዋቱ ማለት ክራሲታት ኣብ ግሪኽ ተማሂዙ። ግሪኻውያን ዝበዝሕ ግዜ ንነገራት ስም ኣብ ምውጻእ እዮም ኣሕሊፎሞ መስለኒ። መብዛሕትኡ ግዜ ዝሰማዕካዮ ቃል ካብ ግሪኽ ዝመጸ እዩ እዮም ዝብሉኻ። ቢሮክራሲ ሎሚ ንዓለምና ከም ማይ ኣይሂ ኣጥለቕሊቕዋ ኣሎ። ቢሮ ማለት ፒሮ ማለት እዩ። ክራሲ ማለት ከኣ ምምሕዳር ማለት እዩ። ኣብ ዓለም ሎሚ ዘሎ ቢሮክራሲ ግን ሚስዩዝ ኮይኑ እዩ። ኣብ ገለ ሃገራት ዘሎ ኦፊሳት ሪጋ ይበዝሖ። ቢሮክራሲ ተሪፉ ሪጋ ክራሲ እዮም ዝጥቀሙ ማለት እዩ። ኣብ ገለ ሃገራት ከኣ ቆጸራ በዝሖ። ቢሮክራሲ ተሪፉ ቆጸራ ክራሲ ኮይኑ። ጉቦ ክራሲ፣ ዘመዶ ክራሲ፣ ዓሌቶ ክራሲ፣ ወገኖ ክራሲ፣ ጠቕሞ ክራሲ። ሎሚ ኣብ ብዙሓት ሃገራት ገኒኑ ዝረአ ክራሲ ካንሰር እዩ። ናይ ካንሰር ካብ ተላዕለ ትሮፒክ ኦፍ ካንሰር ዝበሃል ካብ ቅናት ምድሪ ንላዕሊ ዘሎ ቦታ እዩ። ኣብኡ ዝነብሩ ጸዓዱ ብብዝሒ ካንሰር ስለ ዝሓሙ እቲ ስም ወጺእዎ። ካብ ቅናት ምድሪ ንላዕሊ ዘሎ ቦታ ኸኣ ትሮፒክ ኦፍ ማላርያ ይበሃል። እቶም ኣብዚ ቦታ እዚ እንነብር ድማ ብብዝሒ ዓሶ ንሓምም። ወዲ ሰብ ብዘይካ ኣብ ሰማይን ኣብ ባሕርን ኣብ መሬት እውን መጓዓዚ እትኾኖ ሓጺን ደልዩ። ወዲ ሰብ መዓስ እዩ ዝዓግብ? እንድዒ፣ ምናልባት ምስ ሞተ። መኪና ትበሃል በንዚን ትበልዕ ፍጥረት ከኣ ምሂዙ። መኪና ካብ ቦታ ናብ ቦታ ምስ ኣመላለሰቶ ሓጎሱ ምጻር ስኢኑ። ቅንይ ኢላ ታንኪ ኮይና ትርሽን መድፍዕን ጽዒና እርብድ ምስ ኣበለቶ መሊሱ ተሓጒሱ። ምኽንያቱ ዓለም ከምዚ እንተኾይና መሞቲና እንቋዕ በዝሐ ነዕርፍ እኳ ኢሉ። ኣብ ዕለታዊ ናብራና ማለት ኣብ መኣድን ኣብ ካልእ ዝብላዕ ነገራትን ኣብ መንጎ ካልእ ሰብ እንተመጺኡ ንቐደም በል ንብሎ ኢና። ኣስዕብ ኣቢልና ኸኣ ንሓደ ዝበልካዮ ንኽልተ ኸውን ኢልና ተማቒልና ንበልዕ ኢና። እዚ ምህዞታት ዓለም ድማ ከልምዕ ዝሓሰብካዮ ዘንብዕ ይኸውን እሞ ክንምህዝ ከለና ቮን ብራውን ነቲ ኣብ ሂሮሽማን ናጋሳኪን ኣማኢት ኣሽሓት ህዝቢ ዘጥፍአ ኣቶሚክ ቦምብ ምሂዙ። ኣዲኡ ንዕኡ ዒሕ ኢላ ክትወልድ ከላ 200,000 ኣዴታት ዒሕ ኢለን ዝወለድኦም ሰባት ከጥፍእ ምዃኑ ኣይፈለጠትን። ካብ ጽሑፋት ግርማይ ዮሃንስ ሳንዲያጎ። ታሪኻዊ ጽሑፋት፣ ዛንታታት ናይ ቀደም፣ ንስነ ፍልጠት ኩሉ ምዕባለ ናይ ዓለም ይምዝገብ ኣሎ ጌና፣ ይጽሕፍ ኣሎ ቀለም። ታሪኻዊ ጽሑፋት፣ ዛንታታት ናይ ቀደም፣ ንስነ ፍልጠት ኩሉ ምዕባለ ናይ ዓለም። ታሪኻዊ ጽሑፋት፣ ዛንታታት ናይ ቀደም፣ ንስነ ፍልጠት ኩሉ ምዕባለ ናይ ዓለም። ይምዝገብ ኣሎ ጌና፣ ይጽሕፍ ኣሎ ቀለም። ናይ ሎሚ ዜናታት ንጽባሕ ታሪኽ እዩ። ናይ ሎሚ ታሪኻት ናይ ቀደም ዜና እዩ። ናይ ሎሚ ዜናታት ንጽባሕ ታሪኽ እዩ። ናይ ሎሚ ታሪኻት ናይ ቀደም ዜና እዩ። ቀደም ዝሓንጸጾ ነባር ሓወልቲ እዩ። ትውልዲ ዝሓልፍ ህያው ምስክር እዩ። ዝሓለፉ ዘለውን በላሕቲ ሃብሮማት ነጸብራቕ ጠባዮም ናታቶም መስትያት። ዝሓለፉ ዘለውን በላሕቲ ሃብሮማት ነጸብራቕ ጠባዮም ናታቶም መስትያት። ደረጃታት ሓጎስን ደስታን ብኣማኑኤል ሳህለ፣ ካብ መጽሓፍ ፍልስፍናን ኣስተንትኖን። ወዲ ሰብ ኣብ ጀርዲን ወይ ስፍራ ኣታኽልቲ ከም እተፈጥረ ኩልና ኣመንቲ ንፈልጥ ኢና። ኣብ ጀርዲን መፍጠሪኡ ድማ መታን ክሰርሕ ተባሂሉ እዩ። እቶም መፋጥርቱ ዝኾኑ እንስሳታት ፍጥር ምስ በሉ፣ ኣብ ምህዳንን ምብላዕን ኣብ ወሲብን ክዋፈሩ ከለዉ፣ ሰብ ግን ነታ እተዋህበቶ ስፍራ ኣታኽልቲ ክኹስኩሳ ብፈጣሪ ስለ እተነግሮ፣ ካብ ምስራሕ ኣየቋረጸን። እምበኣር፣ እቲ መጀመርያ ናይ ወዲ ሰብ ሞያ ጀርዲነረ ወይ ምኹስኳስ ኣታኽልቲ ምንባሩ ክንርስዕ ኣይግባእን። ብሓጺሩ፣ ኣምላኽ ክፈጥረና ከሎ ጀሚሩ ሰሪሕኩም ብልዑ እዩ ኢሉና። እምበኣር፣ ፈጣሪ ንወዲ ሰብ ሰሪሕካን ርሂጽካን ብላዕ ክብሎ ከሎ፣ ብስራሕካ ድማ ተሓጎስ ማለቱ እዩ። ስለዚ ወዲ ሰብ ከምቶም እንስሳታት ብሃደን ወይ ብምሒር ምብላዕ ወይ ብግብረ ጾታ ዘይኮነስ፣ ብስርሑ ጥራይ እዩ ክሕጎስ ዝኽእል ዝነበረ። ካልእ ዝሕጎሰሉ መገዲ ወይ ብልሃት ኣይነበሮን። ሰብ ሰሪሑ ክበልዕ ከሎ እዩ ብዝያዳ ንፈጣሪኡ ዝዝክሮ። ኣምላኽ ኢድኩም ዘርጊሕኩም ክትምህለሉ ወዓሉ እሞ ባኒ ክድርብየልኩም እየ ኣይበለናን። ብትግሃትን ብቕንዕናን ሰሪሕና ንነብስና ኮነ ንስድራ ቤትና፣ ካብኡ ሓሊፉ ኸኣ ንብጻይና ምስ እንረድእ፣ እዚ ከም ጽድቂ ክቑጸረልና ይኽእል። ወዲ ሰብ ነቲ ዝሃንጾን ዘዕብዮን ንቡር ስራሕ ገዲፉ፣ ኣብ ካልእ ነገራት ወጠምጠም ክብል ምስ ጀመረ እዩ ጓሂ ከምጽእ ዝጀመረ። እቲ ዘይእርኑብ ድሌታቱ ጸገማት ክፈጥረሉን ንጓሂኡ ከብዝሖን ክኢሉ። እስከ ንሓደ ሰሪሑ ዝኣቱ ፈላጥ ዕንጸይቲ ይኹን በዓል ዓረብያ ቀሪብና ብዛዕባ ኩነታቱ ንሕተቶ። ጻምኡ ዝረክብ እንተኾይኑ ኣዝዩ ሕጉስ እዩ። ቅኑዕ ብዝኾነ መንገዲ ሰሪሑ ሓዳሩ ክናቢ ብምኽኣሉ ዘሐጉሶ ሓጎስ እቲ በዓል ርሻንን መካይንን እኳ ኣይረኸቦን። ኣብ ኣሜሪካ እተገብረ መጽናዕቲ ከም ዘረጋገጾ፣ ሰብ ብስርሑ እንተዘይኮይኑ ብኻልእ ክሕጎስ ከም ዘይክእል ዘረጋግጽ እዩ። ሓጎስ ብምኽሪ ኣይመጽእ፣ ብግበሩለይ ክገብረልካ ኣይገሃድ፣ ብገንዘብን ሽመትን ዕብዳንን ኣይፍጠር፣ ብመስተ ኣይክዕበት። ግን ከኣ ክልተ ዓይነት ሓጎስ ከም ዘሎ ድማ ክንርስዕ ኣይግባእን። ግዝያዊ ወይ በናኒ ሓጎስ፣ መሰረታዊ ወይ ውሽጣዊ ሓጎስ። ሰብ ብፍጥረቱ ነቲ ግዝያዊ ሓጎስ እዩ ከቋምቶን ክሃድኖን ዝውዕልን ዝሓድርን። ከመይሲ፣ ግዝያዊ ሓጎስ ብዙሕ ምጽባይ ኣየድልዮን። ከምዚ ብቶሎ ዝርከብ ሎተሪ እዩ። ሽዑ ከፊልካዮ ሽዑ ዝርከብ፣ ማለት ኣብታ እትደልያ እዋን። ነቲ ሓጎስቲ ኣብቲ እትደልዮ እዋን፣ ገንዘብካ ይኹን ግዜኻ ወይ እውን ክብረትካ ወይ ጭውነትካ ከፊልካ ክትረኽቦ ትኽእል ኢኻ። ይኹን እምበር፣ መሰረታዊ ወይ ውሽጣዊ ሓጎስ ደረጃታት ከም ዘለዎ ብኣግኡ ክንፈልጥ ይግባእ። ንኣብነት፣ እቲ ስራሕካ ብምስልሳልን ብምስላጥን ዝፍጠር ሓጎስ፣ ኣብቲ ደረጃታት ውሽጣዊ ሓጎስ ሳልሳይ ቦታ ክሕዝ ከሎ፣ ነብስኻ ብምግታእ ዝርከብ ሓጎስ ካልኣይ ደረጃ ይሕዝ። ካብኡ ዝለዓለ ድማ፣ ኩላትና ደኣ ኣይንምኮሮን ንኸውን እምበር፣ እቲ መንፈሳዊ ሓጎስ ዝበሃል እዩ። እንታይነት ናይቲ ሓጎስቲ ንምፍላጥ፣ ኣብ ዙርያና ሃሰው ብምባል ንገለ ጻድቃናት ክንሓትት ንኽእል። ሓደ ሓደ ግዜ፣ እዚ ኣብ ጻድቃናትን ኣብቶም ኣምላኽ ዝፈርሁን ሰባት ዝርከብ ሓጎስ፣ ፍጹም ሓጎስ ከም ዝኾነ ይንገረሉ እዩ። ንእኡ ዝደልዩን ዝሃድኑን ግን ኣዝዮም ውሑዳት እዮም። ብመሰረቱ፣ ሓጎስ ክበሃል ከሎ፣ ቅድመ ኩነት ዘይብሉ እንተኾነ ይምረጽ። ሻሂ ምስታይ ዘሐጉሰካ እንተ ደኣ ኮይኑ፣ እቲ ሻሂ ምስ ኣቋረጸ፣ እቲ ሓጎስካስ ምስቲ ሻሂ ኣየቋርጽን ዶ? ምስ ሓደ ሰብ ምዕላል ሓጎስ ዝፈጥረልካ እንተ ደኣ ኮይኑ፣ እቲ ሰብቲ ካባኻ ምስ ኣልገሰ፣ እቲ ሓጎስ ምስኡ ኣይዕዘርን ዶ? ገንዘብ ጥራይ ሓጎስ ዘምጽኣልካ እንተ ኮይኑ ደኣ፣ እቲ ገንዘብ ምስ በነነ፣ እቲ ሓጎስካ ምስኡ ኣይበንንን ዶ? ምብላዕን ምስታይን ምዕባድን ሓጎስ ዘምጽኣልካ እንተ ደኣ ኮይኑ፣ ብገለ ሕማም ወይ ካልእ እተፈልየ ምኽንያት ካብቲ ነገራት እቲ ምስ እትእለ፣ እቲ ሓጎስካ ምስኡ ኣይእለን ዶ? ስለዚ፣ እቲ ናይ ሓቂ ሓጎስ ቅድመ ኩነት ዘይብሉ ክኸውን ከም ዘለዎ ብዙሓት ናይ ስነ ልቦና ሊቃውንቲ ይምስክሩሉ እዮም። ብሓጺሩ፣ ትም ኢልካ ክትሕጎስ ከም ዝከኣል ክትፈልጥ ይግባእ። ገለ ሰባት፣ ትም ኢለ ዝሕጎስ ደኣ ሕዋይ ድየ ወይስ ጽሉል ብምባል ክጠራጠሩ ይኽእሉ። ሓቃቶም እዮም። ስለ ዘይፈልጥዎ እዩ። ግን ከ ይከኣል እዩ። ይግበር ከኣ እዩ። ናብ በረኻ ገጽካ ተዛዊርካ ትፈልጥ ዶ? ኣብ ሓደ ኣእዋምን ወሓይዝን ዘለዎ ህዱእ ቦታ ከይድካ ኮፍ ትብል። ኣብ ከምኡ ዝበለ ናይ ጀርዲን ዝመስል ቦታ ኢኻ ተፈጢርካ መስለኒ። ሽዑ በየን መጸ ዘይበልካዮ ሓጎስ ይዓስለካ። ትም ኢልካ ትሕጎስ። ዋእ፣ ተጸሊለ ድየ ብምባል ድማ ትጠራጠር። ኣጆኻ ኣይተጸለልካን። እቲ ሓጎስካ ካብ ውሽጢ እዩ ዝወጽእ ዘሎ። ኣብ ውሽጠይ ተደቢቑ ደኣ እንታይ ይገብር ነይሩ ኢልካ ክትጠራጠር ትኽእል። ግንከ ንስኻ ኢኻ ምስዛ ዓለም ክትቆራቖር ምውጻእ ከሊእካዮ ወይ ገቲእካዮ እምበር፣ ንሱስ ኩሉ ግዜ ገንፊሉ ክወጽእ ይደሊ ነይሩ እዩ። ንስኻ ግን በቲ ብቕድመ ኩነት ዝመጽእ ሓላፊ ሓጎስ ጸቒጥካዮ፣ ዓፊንካዮ፣ ዕድል ከሊእካዮ ነይርካ። ሓጎስ ንምርካብ ቅድመ ኩነት ኣድላዪ ኮይኑ ምስ ዝርከብ፣ እዚ ሓጎስ እዚ ግዝያዊ ወይ በናኒ ተባሂሉ ይጽዋዕ። ኣብዚ እውን ደረጃታት ክህሉ ይኽእል። ግዝያዊ ወይ በናኒ ኮይኑ ኣዝዩ ዘሐጉስን ስምዒትካ ዘገንፍልን እውን ኣሎ። ንኣብነት፣ ብሽግለታ ኣጥሪኻን ላንድ ክሩዘር ኣጥሪኻን ቪላ ኣጥሪኻን ዝስምዓካ ደስታን ሓጎስን ኩሉ ሓላፊ እኳ እንተኾነ፣ ብደረጃ ግን እተፈላለየ ክኸውን ይኽእል እዩ። እቲ ሓደ ስምዒትካ ነኻኺኡ ፍሽኽ ፍሽኽ ከብለካ ዝውዕል ክኸውን ከሎ፣ እቲ ሓደ ግን ብሓጎስ ከም ማንቲለ ከም እትዘልልን እትሰራሰርን ክገብረካ ይኽእል። ኣረ ገሊኡስ ብርቱዕ ስምዒት ፈጢሩ ንብዓት ጀረብረብ ከም እተብል ክገብረካ ሓይሊ ኣለዎ። ነብስኻ ብምግታእ ካብ ክፉእ ነገራት ብምርሓቕ ዝመጽእ ሓጎስ ከኣ ኣሎ። እዚ ከምቲ ብብርቱዕ ድኻምን ጻዕርን ጎልጒልካን ሓሪስካን ዘሪእካን እተምጽኦ እኽሊ ክቑጸር ይኽእል። ሓደ ፈላስፋ ከምዚ ይብል፣ ነቲ ካብ ዓቕምና ንላዕሊ ዝኾነ ወይ ድማ ዘይስሩዕ ዝኾነ ድሌታት ወይ ባህግታት ክንገትኦ ክንፍትን ይግብኣና። ከመይሲ፣ ከምዚ ዝበለ ድሌታትን ባህግታትን ከም ትኪ ወይ ደበና ኮይኑ፣ ነቲ ምሳና ዘሎን ዝነዓቕናዮን ዓቢ ጸጋታት ክዕፍኖን ምርኣይ ክኸልኣናን ስለ ዝኽእል። ገለ ፈላስፋታት ድማ፣ እቲ ኣብ ናብራና ፍጹም ሓጎስ ከምጽኣልና ዝኽእል ተግባራት ንብጻይካ ምሕላይ እዩ ይብሉ። ሓጎስ ብምሃብ እምበር ብምውሳድ ኣይመጽእን እዩ ይብሉ። ብምግልጋል እምበር ክትግልገል ከሎኻ ኣይርከብን። ንነብስኻ ክትርስዓ ከሎኻ እምበር ምሒር ክትዝክራ ከሎኻን ንዓይ ይጥዓመኒ ክትብል ከሎኻን ኣይክሰትን ዝብሉ ድማ ኣለዉ። እንስሳታትከ ይሕጎሱ ዶ ኾኑ? እወ፣ ዘድልዮም ኩሉ ምስ ተማልኣሎም፣ ከምኡውን ብሕማም ምስ ዘይሳቐዩ ተሓጒሶም ወዘኽዘኽ፣ ገለ ኸኣ ፍንጭራዕ ይብሉ እዮም። ንእንስሳታት ካብ ሰብ ንላዕሊ ሕጉሳት ዝገብሮም ግን ድሌታቶም ውሱን ብምዃኑ እዩ። ላም ሳዕሪ ምስ ረኸበት፣ ኣሕ፣ ሮማዲ ከይከውን ነበረስ፣ ፍሩስካ ከይከውን ነበረሲ፣ ሓሰር ንፋይ ከይከውን ነበረስ ብምባል ኣይተስተማስልን። ድሌታታ ሳዕርን ማይን ክፉት ቦታን ምህላው ጥራይ እዩ። ብኡ ድማ ተሓጒሳን ደስ ኢልዋን ትነብር። ሰብ ግን ዝኣኽሎ በሊዑ ጸጊቡ ከብቅዕ፣ ዊስኪ ገይረ ዘየውረድክዎ ዝብል ባህጊ ወይ ሕማም ይለዓሎ። ስለዚ ይትክዝ። ዝኣኽሎ ደሞዝ ከለዎ፣ ካብ ካዝና ክሰርቕ ይደሊ። ውላድ ተዋሂብዎ ከሎ፣ ተባዕቶት ዘይኮኑ ይብል። ናይ ብጻዩ ንኣሽቱ ነገራት ድማ የቕንኦ። ሓንቲ በጊዕ ሳዕሪ እናበልዐት ከላ፣ ካልእ ብጸይታ ሰዊት ዓተር ክትበልዕ ሪኣታ ኣይትቐንኣላን። ከይዳ ክተግድፋ እውን ኣይትፍትንን። በቲ ትበልዖ ዘላ እንተ ደኣ ዓጊባ፣ ናይ ካልእ ብዙሕ ኣይዓጅባን። እንስሳታት ብሓፈሻ ኣይቃንኡን እዮም። ይቃጸጹ ወይ ይሻወሙ ይኾኑ፣ ግን ኣይቃንኡን ወይ ኣይሕስዱን እዮም። ሰብ ግን ቪላ ሰሪሑ ከብቅዕ፣ ሓደ ካልእ ሰብ ኣብ ጥቕኡ ግራውንድ ፕላስ ዋን ምስ ዘስርሕ ብቕንኢ ይሓምም። ሕጊ እንተ ዘይህሉ ነይሩ እውን፣ ሞደሻ ወይ ቡልዶዘር ተለቂሑ ከፍርሶ ድሕር ኣይምበለን። ክትዛረቦ ቀሊል፣ ክትገብሮ ደኣ ከቢድ ኮይኑ እምበር፣ እቲ ዝቐለለ መንገዲ ሓጎስ ይኣኽለኒ ብምባል እዩ ዝመጽእ። ግን ከኣ ይኣኽለኒ ኢልካ ምድቃስ ዘይኮነስ፣ በቲ እናሰራሕካን እናረሃጽካን እትረኽቦ ሃብቲ ይኣኽለኒ እናበልካን እናመስገንካን፣ ግን ከኣ ጻዕርኻን ሓርኮትኮትካን ብዘይ ምቁራጽ ክትቅጽሎን ከተማዕብሎን ምቅላስ ግሩም ባህሪ እዩ። ነቲ ሓጎስካ እውን ኣይንክዮን። ጸሓፊ ኣማኑኤል ሳህለ። ሬድዮ ኤረና፣ ናጻ ድምጺ ኤርትራውያን። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ፣ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ፣ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና።